ሃይ ስኩል ተኸታታሊ ዛንታ፣ ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጃየት ሩዝ ኢንተርቴንመንት እዩ። ክቡራት ሰማዕቲ፣ ኣብዚ ንሓደ ዓመት ዝቐጸለ ጉዕዞና ዝተፈላለየ መደባት ክንከታተል ጸኒሕና ኣለና። ስለቲ ምትብባዕኩም፣ ስለቲ ሞራልኩም ሳብስክራይብ 100,000 በጺሕና ከም ዘለና እንዳሓበርና ልባዊ ምስጋናና ነብጽሕ። ክቡራት ሰማዕቲ፣ ኣብ ዝሓለፈ ቀዳም መበል 36 ክፋል ተኸታቲልና ነይርና። ንሎሚ ድማ መበል 37 ክፋል ሒዘልኩም መጺአ ኣለኹ። ኣቐዲመ ግን ካብ ዝሓለፈ ክፋል ውሑድ ከዘኻኽረኩም። ማክዳን ሳሌምን ክልቲአን ተጠማመታ። ንሄርሞን ደንጊጸናላ። ሓሳባታ ግን ሕውስውስ ኢልወን። ብዙሕ ግዜ ኣብ ፍቕሪ ምስኡ ኣሕሊፈን ከማን ክንድዚ መስዋእቲ ዝገብራ ኣዋልድ ኣይፈልጣን እየን። ቢብን ትርሓስን ለይትን መዓልትን ዝዘራረቡላ ጉዳይ ጓሎም እያ ነይራ። እቲ ሓሳብ ከቕርበሎም እሞ ጓሎም ክትርከበሎም ተሃንጠየ። ከምቲ ተጻሒፉ ዝነበረ ገይሩ ኣዳልዩ ናብ ብዙሕ ሰብ ፋሕ ከብላ እሞ ዝፈልጥዋ ሰባት ደዊሎም ጓልኩም ኣብዚ ኣላ ክብልዎም ወይ ድማ ባዕላታ ዝጠፍአት ኣነ ጓልኩም እየ ክትብሎም ፍሉይ ህንጡይነት እዩ ነይርዎ። ኮኾብ ግን ይትረፍ ንዕድሚኡ ተሓጒሳ ክትቅበሎ ጆሲተይ ኢላ ትጽውዖ ዝነበረት እውን ጆሲ ቀይራ እያ ስምዒቱ ብሓንሳብ ድምስስ ኣቢላቶ። ዊንታ ንረብሓኣ ክትብል እቲ ኩሉ መደብ ባዕላ እያ ኣዳልያቶ። ንማዕረግ ዋላ ኣይትወንኖ ናይ ኮኾብ ክኸውን ስለ ዘይተዋሕጠላ ግን ንኮኾብ ምስ ጆሲ ስኢላ ክትሰደሉ እዩ ሓሳባ። ማዕረግ ስእሊ ናይ ማክዳ እዩ ኣቐዲሙ ርእይዋ። ንሳ ማክዳ እያ ሽማ። ፓውሎ ዓይኑ በርበረ መሲሉ ምስ ማክዳ ኣላለዮ። ናይ ማክዳ ስእሊ ተራእያ ንታሕቲ ክትወርድ ናይ ሄርሞን ስእሊ ንላዕሊ ወጸት። ማዕረግ ብሓንሳብ ነብሱ ድርቕ በለ። እታ ዝሪኣ ዝነበረ ጓል ሄርሞን ድያ ኣይኮነትን ተጠራጠረ። ኣብዚ ኢና በጺሕና ነይርና። ዝቕጽል መበል 37 ክፋል ዛንታ ሃይስኩል ከ እንታይ ኮን ሒዝልና ይህሉ? እስከ ሓቢርና ንከታተል። ማዕረግ ነታ ስእሊ ርእዩ ነብሱ ብሓንሳብ ደረቐ። የዕንቱ ኣብታ ስእሊ ምስ ተኸለን ኣይመለሰንን። ፓውሎ ስለምንታይ ማዕረግ ኣብ ስእሊ ነቒጹ ነይሩ ክፈልጥ ኣይከኣለን። ኣብ ኩሉ ዝገብሮ ምትእምማን ኣለዎ። ብዙሕ ግዜ ዓማጺ ኮይኑ ስለ ዝሰርሐ ጨካን ባህርያት እዩ ዘለዎ። ነገራት ኣስፊሕኻ ምርዳእን ምስትውዓልን ዝበሃል ኣይተፈጠሮን። እዚ ድማ ድኹም ሰብ ከም ዝኸውን ገይርዎ። ኣብ ስርሑ ሓንቲ መዓልቲ ዓጊቡ ኣይፈልጥን እዩ። እቶም ዝበልዖም ዝነበረ ሰባት ጽባሕ ንግሆ ሆ ኢሎም ከም ዝበልዕዎ፣ ተግባራቱ ንቕድሚት ከም ዝጸንዖ ኣዳዕዲዑ ይርድኦ እዩ። ስለዚ ተስፋ ቆረጽ ኮይኑ ብዘይካ ንቕድሚት ምጉያይ ኣብ ቅድሚት እንታይ ኣሎ ክሓስበሉ ዝኽእል ሰብ ኣይኮነን። ጽባሕ ስለ ዘይሓስበላ መጻኢኡ ኣየፍርሖን እዩ። መጻኢኡ ስለ ዘየፍርሖ ድማ ፈራሕ ኣይኮነን። ትፍትን ምዃን እንተኣቢካ ድማ ትገድፎ ዝብል ፈኸራ ኣለዎ። ንማዕረግ ድማ ደፊሩ ኣብ ሓጢኣቱ ከእትዎ ይጓየ ነይሩ። ማዕረግ ካብታ ጥምታ ዝጸንሐ ስእሊ ገጹ ምልስ ኣቢሉ ንፓውሎ ረኣዮ። ኣብ ገጹ ፍሉይ ጭካነ ተነበ። ምስ ስምዒቱ ይቃለስ ነይሩ። ኣብታ እዋን ስምዒታዊ ኮይኑ ምዝራብ መኽሰብ ከም ዘይብሉ ኣስተውዓለ። ዝመደቦ ሓሳባት መታን ከይከስሮ ርግእ ክብል ፈቲኑ። ኣብ ገጹ ዝነበረ ንድሪ ግን ምእላይ ኣብይዎ። በል ኣነ ክኸይድ፣ ኣጆኻ። ድሓርካ ድሕር ኣይትበል። ደፋር መስተውዓሊ ኢኻ ትመስል። ፓውሎ ተሲኡ ክኸይድ ተበጊሱ፣ ምልስ ኢሉ ኣብታ ሴድያ ተቐሚጡ። የዕንቱ ኣብ ማዕረግ ተኺልወን። ስምካ መን ኢኻ? ስመይ የድልየካ ድዩ? እወ፣ ኣነ ፓውሎ እየ ዝበሃል። ኣነ ኸኣ ፍትሒ እዩ ሽመይ። ዘይስሙ ኣላለየ። እታ ስም ሃንደበት ዝመጸቶ እያ። ንፍታሕ ይጎይ ከም ዘሎ ከረድኦ ኢሉ ኣይኮነን ከምኡ ኢልዎ። ክርድኦ ከም ዘይክእል ናይ ሕልና ኣልቦ ሰብ ምዃኑ ስለ ዝረኣዮ ፈሊጡ ኣሎ። ፓውሎ ደጋጊሙ እቲ ስራሕ ብዙሕ ገንዘብ ከም ዘለዎ፣ ንሱ ምስኡ እንተሰሪሑ 10 ዓመት ሰሪሑ ዘይረኽቦ ገንዘብ ክህቦ ምዃኑ ኣረዲኡ ገዲፍዎ ከደ። ማዕረግ ብዛዕባ ገንዘብ ኣይኮነን ክሓስብ፣ ገንዘብ ዝብል ኣርእስቲ እውን ኣብ ርእሱ ብዙሕ ቦታ ኣይሃቦን። እታ ዝረኣያ ስእሊ ሓንሳብ ስለ ዘሰንበደቶ፣ ድሕሪኡ ዝነበረ ፍጻሜታት ናበይ ቀጺሎም ክርድኦም ተጸጊሙ። እቲ ዘይፍታሕ ግድል ከቢድዎ ካብታ ዝነበራ ሰድያ ክትስእ ኣይከኣለን። ኣውራኹ ፈጥፈጥ ጀሚሮም። ሄርሞን ምዃና ኣረጋጊጹ እዩ። ገጻ ዘይንሳ መሲላ፣ ነብሳ ተወዲኡ ካልእ ሄርሞን መሲላ ኣደናጊራቶ እምበር ከለልያስ ኣይተጸገመን። ከመይ ኢላ ናብቲ ቦታ መጺኣ? መዓስ እያ ከ መጺኣ? ከመይ ገይራ ከ ኣብቲ ቦታ በጺሓ? ክፈልጥ ተሸገረ። ክሳብ ድሮ ሳዋ ምኻዳ ዝነበረ ግዜ ርእይዋ እዩ። ናይ ደገ ምኻድ ዝኾነ መደብ ከም ዘይብላ ድማ ሃርሞኒ ኮይኑ ከዕልላ ከሎ ብዝርዝር ትነግሮ ነይራ። ኣብታ ሰዓት ግን ሱዳን በጺሓስ ምስ ሓደ ሰምሳሪ ከማን ኣብ ህልኽ ከም ዝነበረት ፈሊጡ። ምናልባት ከምቲ ንሱ ዘጋጠሞ ዶ ሃንደበታዊ ጉዳይ ኣጋጢማ ይኸውን? እዚ እውን ግምቱ እምበር ርግጸኛ ኣይነበረን። ናቱ ፍቕሪ ናብዚ ኩሉ ሽግር ከውድቓ ከም ዝኽእል ቅንጣብ ግምት ኣይነበሮን። ነዊሕ ግዜ ኣብቲ ቦታ ጸኒሑ ብዙሕ ሓሳባት ኣውሪዱ ኣደይቡ ገርፈፍ እንዳበለ ንገዝኡ ከደ። ገዛ ኣምስዩ ስለ ዝኣተወ ፍናን በይኑ ኣብ ሳሎን ቴሌቪዥን ክርኢ ጸኒሕዎ። ትርሓስን ቢብን ግን ከም ኣመሎም ክዛወሩ ወጺኦም ጸኒሖሞ። ፍቕሮም ኣሐዲሶም ሓደስቲ ሰባት ኮይኖም ድሮ ምቁር ህይወት ከሕልፉ ጀሚሮም እዮም። ሓንቲ ጭንቀት ትገብረሎም ናይ ጓሎም ተዘይኮይኑ ካልእ ብዙሕ ሽግር የለን። ብናብራ ተኾይኑ ትርሓስ ደሓን ዝኾነ መነባብሮ እዩ ጸኒሕዋ። ቢቢ እውን ገንዘብ ሒዙ እዩ መጺዋ። ማዕረግ ናብ ሳሎን ኣትዩ ንፍናን ሰላም ኢሉ ተቐመጠ። ስእሊ ኣውጺኡ ተጋግዩ ከይከውን ንፍናን ኣርኣዮ። ፍናን ሓወይ፣ እስከ እዛ ስእሊ ረኣያ። ትፈልጣ ዶ እዛ ጓል? እስኪ። ፍናን እታ ስእሊ ተቐቢሉ ብኽልተ ኣእዳዉ ሒዙ ደጋጊሙ ጠመታ። ማዕርግ ሓወይ፣ እንድዒ ድማ እምበር ኣይፈልጣን እየ። ማዕርግ ኣይገረሞን። ፍናን ንሄርሞን ብዙሕ ግዜ ኣይረኣያን። ቀልጢፉ ከለልያ ከም ዘይክእል ግምቱ ነይሩ። ሄርሞን ዶ ትመስል ሓቂ ፍናን ሓወይ? እስከ ጽቡቕ ጌርካ ረኣያ። እውይ ሓቅኻ፣ እዚኣ ድያ ሄርሞን እንድያ? ኣበይ ረኺብካያ ደኣ? ደሓን፣ ጽቡቕ ጌረ ክነግረካ እየ። ሕጂ ንገረኒ፣ ስለምንታይ ግን ለንቅነ ትሓብኣኒ ኣለኻ? ኣታ ፍናን ሓወይ፣ ሓቢኤካ ኣይኮንኩን። ኣጋጣሚ ሎማዓንቲ ሓደ ፓውሎስ ዝበሃል ሰምሳሪ ተላልየ። ግደፍ መዓት እዩ። ኣይፈልጠኒ ጥይቐኒ፣ እዘን ኣዋልድ ሰሪቑናን ኣለዋ እሞ ንኽረኽበን ሓግዘኒ፣ ብዙሕ ገንዘብ ክህበካ እየ ኢሉኒ። እሞ እንታይ ኢልካዮ ንስኻኸ? ሕራይ ኢለዮ። እንታይ እሞ ክብሎ? ሕራይ ኢልካዮ? እወ ኢለዮ። ተጸሊልካ ዲኻ ማዕርግ? ከመይ ጌርካ ሕራይ ትብሎ? ብገንዘብሲ ንበዓል ሄርሞን ረኺብካ ክትሸጠን ማለት ድዩ? ዋእ፣ ዋላ ጸላኢትካ ትኹን፣ ግን ባዕልኻ እንዶ ሰብ ክቡር እዩ ትብል ኣይነበርካን? እወ ኢለ። እንታይ ዶ በዲላትኒ እሞ ሄርሞን ንዓይ? ኣታ ፍናን ሓወይ ዘይትብለኒ፣ ትህወኽ እንዲኻ ኾንካ። ነዛ ዓዲ እኮ ኣነ ጋሻ እየ። ከመይ ገይረ ክረኽበን ይኽእል ኢልካ ትሓስብ? ዓቕሊ ጽበት ይኸውን ገይሩ። ከም ዝመስለኒ ብዙሕ ገንዘብ ኢና ኣልዒልና ኣሎ። ኣነ ነታ ዕድል ክጥቀመላ ኣለኒ። ክጥቀመላ ስለ ዝበልኩ ዶ ኣይኮንኩን ስእሊ ናይ ሄርሞን ረኺበዮ። ኩሉ ነገር ሕውስውስ ኢሉኒ። ሄርሞን ከመይ ገይራ ናብዛ ዓዲ መጺኣ ክፈልጥ ኣይከኣልኩን። እንታይ እሞ ንዓኻ ዘጨንቕ ኣለካ ብድላያ ትምጻእ? ፍናን፣ ግድን ይጭነቕ እምበር። ንሳ እኮ ምስኪን እያ። እንታይ ዶ ገይራትኒ እያ ንዓይ? እዋእ። ማዕርግ እንታይ ኢኻ ትዛረብ ዘለኻ? ሓቀይ። ግደ ሓቂ ክንዛረብሲ ሄርሞን ንዓይ ዋላ ሓንቲ ኣይገበረትንን። ንኣሽቱ ስለ ዝነበርና ብዙሕ ትጋገ ነይራ ትኸውን። ኦ፣ ኣነ እዛ ዘረባ የለኹላን። ፍናን ደስ ከም ዘይበሎ ርእይዎ። ክልቲኦም ምናልባት ተጋግዮም ከይኮኑ እታ ስእሊ ደጋጊሞም ረኣይዋ። በቃ፣ ሄርሞን እያ። ትቕየር ምስሊ ነበረትን። ኮኾብ ኣብ ገዝኣ ክዳውንቲ ቀያይራ ተዳልያ ጸንሐቶም። ዊንታን ጆስን መጺኦም ጽቡቕ ገይሮም ሰላም ኢሎማ። ዊንታ ንኮኾብ ንውሽጢ ገዛ ሒዛታ ኣተወት። ጆሲ ድማ ኣብ ሳሎን ኮፍ ኢሉ ተጸበየ። ዊንታ ኣብ ቦርስኣ ሒዛታ ዝመጸት ቀያሕ ድረስ ኣውጺኣ ሃበታ። ኣቲ ኮኾበይ፣ እዚ ኩሉ ዕድመ ገይርልክስ ነዚ ክዳን እዚ ጌርኪ ክትጸንሒ ሓሲብኪ? እንታይ ደይኮን ስራሕ ትሰርሒ? በጃኺ እስከ ቀይሪ። እዛ ክዳን ከኣ ንሱ እዩ ገዚእልኪ፣ ክትጽብቕ ምሽ? ኮኾብ ኣይመለሰትላን። እታ ዝሃበታ ድረስ ተቐቢላ ኣብ ቅድሚኣ ቀየረታ። ዊንታ ኣብ መስትያት ኮፍ ኣቢላ ሜክኣፕ ክትገብረላ ጀመረት። ኮኾብ ካልእ ምስሊ ሒዛ። ብዙሕ ሜክኣፕ ኣይትፈቱን እያ። ክኢላ ስለ ዝነበረት ዊንታ ግን ምስኣ ዝኸይድ ሜክኣፕ ጌራ ኣዝዩ ጽቡቕ ምስሊ ሃበታ። ክዳውንታ ኣስተኻኺላ ጨና ጌራ ናብ ጆሲ ናብ ሳሎን ተቐልቀለት። ጆሲ ካብ ዘለዎ ከይተስአ ፈዚዙ ተረፈ። ኮኾብ መጺኣ ኣብ ቅድሚኡ ምስ ተገተረት ግን ተቓሊሱ ተሲኡ ኣብ ሕቑፋ ኣእተዋ። ዊንታ ሕማቕ ሓሳባ ጀመረቶ። ሞባይላ ጌራ ኩሉ እቲ ፍጻሜ ትስንዶ። ኮኾብ ሕጉስቲ ነበረትን። ደስ ክብሎ ኢላ እምበር ናይ ምሰል ፍሽኽታ እዩ ኣብ ገጻ ዝንበብ ነይሩ። ኮኸበይ፣ ከምዚ ኢልኪ ክርእየኪ ዝውስኾ ክብርን ፍቕርን ማዕረ ክንደይ ምዃኑ ትፈልጢ ትኾኒ ዶ? ሎሚ ምሸት ፍልይቲ ምሸት ክገብራ እየ ሓሲበ። ድሮ ከማን እቲ ናተይ ፍሉይ ፍቕሪ ካብዛ ሰዓት እዚኣ ጀሚሩ ኣሎ። ፍልይቲ ኮይናትለይ ኣላ እዛ መዓልቲ። ኣብ ሕቑፈኺ ዘላ ነብሰይ ነዛ መዓልቲ ተመስግና ኣላ። ንሱ ቃላት ፍቕሪ ዝበሎም ክዛረባ ከሎ ፍርቁ ሰሚዓቶ፣ ፍርቁ ድማ ኣይሰምዐቶን። ኣይመለሰትሉን እውን። ንዝበላ ኣነ እውን ከማኻ ትብል ቃል እያ ትደጋግማ። እቲ ኣብ ውሽጣ ዝስምዓ ከም ቀደማ ክትገልጾ ኣይከኣለትን። ብኹሉ ዕግብቲ ኣይነበረትን። ድሕሪ እዚ ኣብ መኪና ተሰቒሎም ናብቲ ዘዳለውዎ ፍሉይ ግብጃ ወሰድዋ። ኩሉ ነገር እዩ ገሪምዋ። ጆሴ እቲ ዝስእሎ ስእልታት ናብ ገዛ ዊንታ ወሲዱ ሳሎን ተሸሊሙ፣ ዝሑል ሙዚቃ ተወሊዑ፣ ናይ ኮኾብ ዝበለጸ ስእልታት ብዓብዪ ፖስተር ፕሪንት ኮይኑ ፍሉይ ግርማ ዘለዎ ገዛ ኣእትዮማ። ገጻ ብሓንሳብ ቅይር ኢሉ። እቲ ፍጻመ ንፈለማ ግዜ ዝረኣየቶን ንዓኣ ፍሉይን ነይሩ። ከሐጉሳ ዝግብኦ ግን ኣየሐጎሳን። ብመጠኑ ዕግብነታ ገሊጻትሎም። ዊንታ ሞባይላ ኣስተኻኺላ ትስእል። ጆሲ ንኮኾብ ሓቒፉ በቲ ተወሊዑ ዝነበረ ዝሑል ሙዚቃ ይስዕስዕ። ቀስ ብቐስ ናብ ከንፈራ ቀሪቡ ከናፍሩ ክለግባ ምስ ለኣኸን፣ ኮኾብ እቲ ኩሉ ፍሉይ ግብጃ ገይርላ ስምዒቱ ክትሰብሮ ኣይደለየትን። ድሌቱ ክተማልኣሉ ከይፈተወት ከናፍራ ምስ ከንፈሩ ኣጸግዐተን። ዊንታ ሓሳብ ልባ ሰሚርላ። እቲ ትደልዮ ገይራን ቀሪጻን። በሉ፣ ካብዚ ንደሓር ዝተረፈ ናትኩም ግደ እዩ። ኣነ ጽባሕ መገሻ ስለ ዘለኒ ገድፈኩም። ኮኸበይ፣ መፍትሕ ናይ ገዛ ምሳኺ ሕዝዮ። ተፋንያቶም ካብቲ ገዛ ወጽያ። ናበይ ምዃና ንሶም ዘይፈልጥዋ ካብቲ ገዛ ገዲፋቶም ምስ ከደት፣ ጆሲ እሱ በይንዋ ፍሉይ ስምዒት ከም ዘሎ ተረዲእዎ ብዙሕ ተጸሚምዋ። ምስ በዝሖ ኩሉ ነገር ኣቋሪጹ ንሽቓቕ ኣትዩ ገጹ ኣብ መስትያት ረኣዮ። ዓይኑ በርበረ መሲሉ። በይነይ ክኸውን ግደፈኒ ካብ ትብሎ ቀሊል መዓልታት ኣይገበረትን። በይና ትኹን ኢሉ እውን ነጻ ገዲፍዋ ቀንዩ። ኮኾብ ግና ኣይተለወጠትን። ሕርቃኑ ምቁጽጻር ስኢኑ ስምዒታዊ ከይከውን ነብሱ ኣረጋግአ። ናብ ሳሎን ተመሊሱ ሓንቲ ግዜ ክፍትና እሞ ከም ዘላቶ እንተቐጺላ ግን ገዲፍዋ ካብቲ ገዛ ክኸይድ ወሲኑ ናብ ኮኾብ ተመልሰ። ኮኾብ ዊንታ ምስ ከደት ኣይቀሰነትን ጸኒሓ። ዝኾነ ነገር ከይጋገዩ ፍርሒ ነይርዋ። ጆሲ ንሽቓቕ ምስ ኣተወላ ውሽጣ ክርበሽ ጸኒሑ ምስ መጸ እውን ተሸርሺራ ቀባሕባሕ በለት። ጆሲ ምጽእ ኢሉ ክስዕማ ጀሚሩ። ኮኾብ መሪርዋ፣ "በቃ ይኣኽለና፣ ናብ ናይ ገዛና ውሰደኒ።" ደፊኣ ኮፍ ከም ዝብል ገይራ ተዛሪባቶ። ጆሲ ሓወይ፣ ዝበልካ በለኒ፣ እቲ ሓቂ ኣነ ሕጂ ክነግረካ እየ። ሕልናኣ ግደፊ፣ መዓልቲ ቀይሪ እንዳበላ ተሃዊኻ ሓቂ ክትነግሮ ተበገሰት። ኣነ በቃ ከምዚ ኢለ ክቕጽል ኣይክእልን እየ። እንታይ ኮይነ ይርድኣንን እዩ፣ ግን በቃ ፍቕርኻ ጎዲሉኒ ኣሎ። ፍቕሪ ዝበሃል ምሳኻ የብለይን። እንታይ ኢልኪ? ፍቕሪ ዝበሃል ምሳይ የብልክን? እወ፣ ምሳኻ ፍቕሪ የብለይን። ጆሲ ርእሱ ገለ ነገር ከም ዝሃረሞ ብሓንሳብ ፈዚዙ ኣብ መንኮባ ዝነበረት ኢዱ ቀስ ገይሩ ኣውረዳ። ካብ ትጽቢቱ ወጻኢ እዩ። ኮኾብ ከምኡ ክትብሎ ኣይተጸበየን። ድሕሪ ክንደይ ዓመታት ባዕላ እያ ገዲዳ ኣብቲ ህይወት ኣእትያቶ። ኣይተዛረበን። ካብ ሳሎን ሓፍ ኢሉ ተሲኡ ብኢዱ ኣትሪራ ሒዛቶ። ጆሲ በጃኻ ተረዳእኒ። ኖ። ኮኾብ ፈንውኒ። ጆሲ ሓወይ ተረዳእኒ። ሓገዝካ እውን የድልየኒ እዩ። ሕራይ። ክትፍንውኒ ትኽእሊ ዶ? ኢዱ ምስ ፈነወቶ ገዲፍዋ ካብቲ ገዛ ወጺኡ ተዓዝረ። ኮኾብ ቦኺስዋ ተሲኣ ናብ ዓራት ዊንታ ሓለፈት። ንሱ ዝኾነ ይኹን ፈጺሙ ኣየገደሳን። ኣብ ዓራት ኮይና ግን ሞባይል ሃሰስ በለት። ናይ ማዕርግ ፌስቡክ ረኺባ ሃሰስ ክትብሎ ጀመረት። ኣብ ሜሴንጀሩ ኣትያ ክትጽሕፈሉ ተደናደነት፣ ግን ከኣ ኣይደፈረትን። ሄርሞን ትርከበን ሰለስተ መሓዙት ጸሊም ክዳን ተኸዲነን ገጸን ከይተራእየ ኣብ ጥቓታ ዝነበራ ሆቴል ትርከብ ካፈ ተደሪረን ተመልሳ። ብሓንሳብ ኣብ ዓራት ከቢበን ከዕልላ ኣምስየን። ሄርሞን ስቕ ኢላ ክትሰምዕ ኣምስያ። ዕላል ናብኣ ምስ በጽሐ ማዕርግ ጥራይ መሊኣቶ። ሳሌም ማዕርግ ምስ በዝሓ ሞባይል ሒዛ ስለ ዝነበረት ኣብ ሞባይላ ፌስቡክ ኣትያ ማዕርግ ኢላ ክትደሊ ጀሚራ። ምኽንያቱ ሄርሞን ካብ ኣፋ ዝወጽእ ቃላት ማዕርግ እዩ መሊኡ። ሙሉእ መዓልቲ እውን መግቢ ኣይበልዐትን ውዒላ። ሳሌም ኣብ ፌስቡክ ማዕርግ ኢላ ጽሒፋ ክትደሊ ከላ ክልቲኤን ብሃንቀውታ ተጸበያ፣ ብፍላይ ድማ ሄርሞን። ብዙሓት ማዕርግ መጺኦማ። ንሄርሞን ጸዊዓ ካብዚኦም መን ትፈልጢ በለታ። ሄርሞን ማዕረግ ኣንጀሎ ናይ ትምህርቲ መጸውዒት እያ ምስ በለት፣ ኣንጀሎ ዝወሰኸላ ማዕረግ ኩለን ዝመጻ ማዕረግ ጠፍየን። ነታ ኣንጀሎ ኣልየን ነተን ዝተረፋ ማዕረግ ፈተሸን። ስእሊ ናይ ማዕረግ እውን ደልየን ስኢነን። ሓንቲ ግን ማዕረግ ፍናን ትብል ፌስቡክ ራየት። እስኪ፣ እስኪ፣ እስኪ እዚኣ ርእኒ። ንርእሲኣ ሰንቢዳ ንኽልቲኤን ኣሰንቢዳተን። ኩለን ናብታ ሞባይል ክኣትዋ ደለያ። ሳሌም ነታ ዝበለታ ፈልያ ጠዊቓ እታ ስእሊ ኣዕበየታ። ሄርሞን ንፍናን ቀልጢፋ ኣዘኪራቶ። በቃ፣ ንሱ እዩ፣ ንሱ እዩ፣ ኣበይ ኣለኻ በልዮ። ናይ ታህዋኽ እያ ተዛሪባ። ሳሌም ርግእ ኢላ ናብ ፕሮፋይል ናይ ማዕርግ ኣትያ ናቱ ዝገልጽ ሓበሬታ ዝርዝራት ኣንበበቶ። ማዕርግ ኣብ ኣስመራ ከም ዘሎ እያ ኣንቢባ። ሄርሞን፣ እዚ ግን ኣብ ሱዳን ኣይኮነን ዘሎ። ኣብ ኣስመራ ከም ዘሎ እዩ ዝሕብር ዘሎ። እ? ኣብ ኣስመራ ኣሎ? ሄርሞን ሰንቢዳ። ማዕርግ ካብ ኣስመራ ኣይወጸን ማለት ኢላ። ናይ ተስፋ ምቑራጽ ንብዓት ካብ ኣዒንታ ኮረር ኣቢላ። ማክዳ ንሳሌም ጠመተታ፣ ሳሌም እውን ከምኡ። ሄርሞን ናብ ዝነበረታ ጸግዒ ናይ ዓራት ተመሊሳ፣ ክልተ ኣእጋራ ኮርምያ ብኽያታ ቀጸለት። ማክዳ ክተጸናንዓ ፈቲና። ሄርሞን ኣይሰምዐታን። ተሲኣ ሽቓቕ ከይዳ ገጻ ተሓጽበት። ኣብ መስትያት ብኽያት ቀጸለት። ማክዳ ሓፍተይ፣ እዚ ቆልዓ ይፈልጦ እየ። ምሽ ነጊረኪ? እዚ እውን ኣብ ጎረቤትና ኣሎ። ጽቡቅ ገይረ ዘኪረዮ ኣለኹ። ሓቅኺ ዲኺ ሳሌመይ? ሓቀይ እየ። ኣብ ቅድሚ ሄርሞን ከምኡ ክብል ኣይደለኹን እምበር፣ እዚ ወዲ እፈልጦ እየ። እሶም ከይኮኑ ይተርፉን እዮም። እሞ ንንገራ ዶ? ኖ፣ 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 ኖ። ክንነግራ የብልናን። ተነጊርናያ ግድን ሕጂ ውሰዳኒ ክትብል እያ። ምኽንያቱ ስምዒት ከም ዘላ ትርእይ ኣለኺ። ኣብ ሓደጋ ክንወድቕ ኢና። ንሱስ ሓቅኺ። ክልቲኤን መሓዙት ኣብ ምርድዳእ በጽሓ። ሄርሞን ኣብ ሽቓቕ ጸኒሓ መጺኣ ኣብ ኮቦርታ ኣትያ ተጠቕሊላ ብኽያታ ትቕጽል። ማክዳ ክትጸናናዕ ከም ዘለዋ ተሪራ ተዛሪባታ። ሄርሞን ግን ኣይሰምዐተንን። ክልቲኤን ሰልችወን ብኽያታ ትወድእ ኢለን ስቕ ኢለን ተጸበያ። ኣቲ ማኩ ሓፍተይ፣ ሕሰብዮ እሞ፣ ምእንትኡ ክብል ክንደይ ጸገም ሓሊፈ፣ ክብርቲ ነብሰይ ኣድፊረስ ኣስመራ ክተርፍ? ኣነ እኮ ዝመጸ እዩ መሲሉኒ። ሄርሞን ዓቕሊ ጽበት ሕውስውስ ዝበለ ዘረባ ተዛሪባተን። ኩሉ ባዕላ ከም ዝገበረቶ ረሲዓ፣ ቆጸራ ምስ ማዕረግ ኣብ ሱዳን ከም ዝነበራ ንማዕረግ ክትውንጅሎ ጀሚራ። ሕጂ እውን ትሕቲ ኮቦርታ ኣትያ ዝጀመረቶ ብኽያት ቀጸለቶ። ምሸት ኮይኑ ክልቲኤን ምስ ደቀሳ፣ ሄርሞን ድቃስ ኣብይዋ ተሲኣ ኣብ ምድሪ ቤት ተኾርምያ ዝሓለፈቶ መከራ እንዳዘከረት ንብዓታ ንውሽጢ ትውሕጦ። ገና ከይረጋገጸት ማዕረግ ኣስመራ ከም ዘሎ ወዲኣቶ እያ። ንታህዋኻ ረገመታ። ትፈልጦ ዘይብላ እዚ ኩሉ በረኻ ምሕላፋ ኣሕዘና። ተዘይትህወኽ ኣብቲ ኩሉ ሽግር ኣይምወደቐትን። ኣብታ ሰዓት እውን ትህወኽ እያ ነይራ። ብስምዒት ስለ ትሓስቦ ግን ምስትውዓል ኣይከኣለትን። ሃንደበት ሸይጣናዊ ሓሳብ ኣብ ርእሳ ብልጭ በላ። ህይወታ ዘኪራቶ። ምንባራ ኣብታ ሰዓት ንዓኣ ዋላ ሓንቲ ትርጉም ከም ዘይብሉ ደምዲማ። ነስመራ ክትምለስ ከም ዘይትኽእል ክብደቱ ተራእያ። ብዚ ክትምናዕ ኣብያ። ትፈልጦ ዘመድ የብላን። ዘዕበየታ ወላዲት እውን ኣድራሻኣ ስኢና እያ። ንመን ኢላ እያ እሞ ክትነብር? እዚ ኩሉ ቅጅል ምስ በላ ህይወታ ክተሕልፍ ደልያ። ልቺ ወሊዓ ኣብቲ ገዛ ነብሳ ተጥፍኣሉ ሜላ ሃሰው በለት። ብፍኒስትራ ክትጸድፍ ሓሲባ። እቲ ገዛ ግን ጥቓ መሬት ስለ ዝኾነ ክቐትላ ኣይክእልን እዩ። ካብ ሶኬት ሓንቲ ኤሌክትሪክ ፍሒራ ኣውጺኣ ኤሌክትሪክ ሒዛ ክትመውት ወሲና። ኣይደንጎየትን፣ ኣብ መንደቕ ሃሰስ ኢላ ሓንቲ ሙላቕ ሶኬት ረኸበት። ቅድሚ ንኤሌክትሪክ ሒዛ ምማታ ግን ኣምሪራ ብኽያታ ቀጺላ። ብኽያታ ንውሽጢ እዩ ዝምለስ። ዓው ኢላ ተበኽያ ክሰምዓ እየን። ማዕረግ ትርሓስን ቢብን ምስ መጹ እቲ ዝሓሰቦ ሓሳብ ኣካፈሎም። ትርሓስ ብደቂቕ እቲ ዛንታ ኩሉ ኣዕሊላቶ። ኣብ ሞባይል ገይሩ ጽሒፉ ናይ ትርሓስን ናይ ቢብን ስእልን ኣሰንዩ ፖስት ገበሮ። ኣብ ናቱ ፌስቡክ ኣይኮነን ገይርዎ። ትርሓስ ብዙሓት ፍሬንድ ስለ ዘለውዋ ኣብ ናታ እዩ ፖስት ገይርዎ። ብዙሕ ሰብ ድማ ነቲ ዘሕዝን ታሪኽ እንዳሰምዐ ናብ ኩሉ ሰብ ፋሕ ክብል ሸር ክገብሮ ጀሚሩ። ማዕርግ ኣብ ዓራቱ ኮይኑ ስእሊ ናይ ሄርሞን ኣብ ኢዱ ሒዙ ብዙሕ ሓሳብ ኣውረደን ኣደየበን። ሄርሞን ኣብ ጥቓ ምፍልላዮም ኣብ ቤት ትምህርቶም ኣምጺኣቶ ዝነበረት ማራኺ ጠባይ በብሓደ ይዝክሮ። ብዙሕ ሓሳባት ረቢሽዎ። ሞባይሉ ኣብ ጎኑ ኮይና ድምጺ ገበረት። ዊንታ እያ ደዊላትሉ። ሃሎ ምስ በላ ኣይሰምዐቶን። ተመሊሱ ሞባይሉ ተራእየ ዊንታ ዓጽያታ። ባዕሉ ደጋጊሙ ደዊሉ። ዊንታ ግን ኣይትቕበሎን ነይራ። ሓጻር ጽሕፍቲ ግን ካብ ዊንታ መጺኣቶ። ማዕሪገ፣ ኮኾብ ይፈልጣ ጥራይ ዘይኮንኩስ ጽቡቅ ገይረ ከም ዝፈልጣ በዚ ስእሊ ርኢኻ ከተስተማቕር ኢኻ ዝያዳይ። ንኽትኣምን ከኣ ቪድዮ ይሰደልካ ኣለኹ፣ ረኣዮ ኢኻ። ክልተ ቪድዮ መጺአንኦ ረኣየን። ማዕረግ ነቲ ቪድዮ ከፊቱ ክርኢ ኢዱ ምእዛዝ ኣብይዎ። ነብሱ ብፍርሒ ረድረድ በሎ። ኣማራጺ የለን። እታ ቪድዮ ክፍትሻ ኢዱ ምስ ሰደደ፣ ፖስት ዝገበረላ ሞባይል ናይ ትርሓስ ድምጺ ምስ ገበረት፣ ምሉእ ኣቓልቦኡ ነታ ትድውል ዝነበረት ሞባይል ሂብዋ። ኣብታ ትድውል ዝነበረት ሞባይል ዋትስኣፕ ሓንቲ ስእሊ ርእዩ። እታ ኣብ ስእሊ ዝነበረት ጓል ጽቡቕ ገይሩ ስለ ዝፈልጣ፣ ብስንባደ ካብ ዓራቱ ሓፍ ኢሉ ንመሬት ወረደ። ፍናን እውን ሰንቢዱ ምስኡ ነጢሩ ናብ መሬት ወረደ። ክልቲኦም ደው ኢሎም። ማዕረግ ናብታ ትድውል ዝነበረት ሞባይል ፈጢጡ፣ ፍናን ድማ ንማዕረግ ቀው ኢሉ ይጥምቶ። ክቡራት ሰማዕቲ፣ መበል 37 ክፋል ዛንታ ሃይስኩል ኣብዚ ተዛዚማ ኣላ። ዝቕጽል መበል 38 ክፋል እንታይ ኮን ሒዝልና ይህሉ? እስከ ሓቢርና ንከታተል። ሄርሞን ነብሳ ክተጥፍእ ድያ ዋላስ ክትድሕን እያ? ኣብ ጥቓኣ ዘሎ ማዕረግ ከ ክትረኽቦ ድያ? ዊንታ ናይ ኮኾብን ናይ ጆስን ቪድዮ ንማዕረግ ሰዲዳትሉ ኣላ። ማዕረግ እንታይ ክብል? ፓውሎ ንበዓል ሄርሞን ይደልየን ኣሎ። ክዕወተለን ድዩ? ዛንታ ቢብን ትርሓስን ናብ ኩሉ ሰብ ፋሕ ኢሉ ኣሎ። ጓሎም ክትርከብ ድያ? ኣብ መወዳእታ ንማዕረግ መን እያ ደዊላትሉ? እንታይ ኮይኑ እዩ ሰንቢዱ? እስከ ሓቢርና ግምትና ንጽሓፍ። ዝቕጽል 38 ክፋል ቀዳም ናይ ምሸት ሒዘልኩም ክመጽእ እየ። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን ንኹላትና። የግጽ በ።